أرست زينام كوميشن هجراو زد إثيوبيا بكل أمحارة سرعة مدرخ متخاب أجندة يسالط الله بيت مخري هجراو دحننت حدا مياديا 2017 عام تمرت بزجورو أخيبا هجراوي زباون عالم لخاون كنتات جنبيمو كاب زيناتا بريزيدنت دونالد ترامب أبلغ تشاينا تاريف 125 ميتاو بمقبار أبلغ كالوت هجرات تنبيرو تنبر تاريف كزنج عزيزهم سلام طعنا بلي صغوركم تملكتي كمي تمسيو لك ساعات حد قينو خم تلومر ما زينا ناوخم كبليو زيناتات نمرحم صام صنح حنبرهم سام فلما بحصرتي زيناتاتنا كنجمر اب كل الامحاره مدرخ زته زملكتهم اكالات تجمير لهم كوميشن هاجراوي زته اثيوبيا بكل الامحاره سرعه مدرخ متخاب اجندا يسالط لهم توكلت محورسب وردا متخاب اجندان حفشاو وكيلاتن تي اخيبا زته ناي ممرات سراح حدا مقابيت 2017 عام تمرت مزام يفلت لوم دما حمشته زبلكوتو ماكالات زحزه مدرخ زته مجماري تغليص زلهم ابتي كيد زته توكلت اكالات منغستاون زي منغستاون توكلت محبرات توكلتي بارتات بوليتيكا صعوتو فطرتي والكسباتن اب فلماي زور غباي هاغراو زته استمرصو توكلتي محبرسب وردان تساتيفوم نلمعات كوريدر كتما غامبيلا إثيوبياوያን دغف كغبرو صاوعيت قريبوم اب كلل غامبيلا نلمعات كوريدر كتما غامبيلا مرها غبري مجمر متخابتو ترسب محدارتي كلل علميتو أمود اب استرخبالو يسالطلهم اب كتما غامبيلا فلماي معرف لمعات كوريدر ناتسالطن تخون ابتي لمعات حزبي تساتافي نمغبار مرها غبري متخابتو كم زدلين غليصن زلوم ترسم محدار رابطوان لمعات كوريدر مسرحو مسلتا كتما أوغليهو زر مخانو وانتزاريبا اتي لمعات نمسلات بمنغستي بجت راح مززام سلازيكال حزبي دقفو بمقبار جامو كواتا محتاتن كاب كومونيكيشن تكلل زي ترقب حبريتام يردم إثيوبيا بدحنة وتهدراوي تكنولوجين زر آية تعاوت نافريكاوين تمثاليتيو كبل لوخ نيجيريا غليزوم بوانا حلافي حبريتا مكلخال نيجيريا باركر اندايداي زتمرحو تهدراو لوخ اب بهراوي غلغالوتن حبريتا دحنتن عودت اساليطلوم تي لوخ كابزيب توساخي اب قرباوان زتمرق اندستري سكايوين ايروناتيكس تملكيتيوم وانا حلافي حبريتا مكلخال نيجيريا باركر اندايداي ابتوان إثيوبيا هب عودتات وحسنا مغبي وصيتات اندسترين كالوتن عرسان مخال عبدحنتن وتهدراو تكنولوجين متنخارا نافريكاوያን تمثاليت كم زخونيم غليصوم سبهافتي تركي اب إثيوبيا باستفرال عودتات موالن وايم فسس كغبرو كم زداليو غليصوم أمباسادر إثيوبيا أب تركي آدم محمد أب استفلالي عودتات مس توافرو توكلتن سبهافتن كوبانياتات تركي تزاتيوم توم أمباسادر أبتوان أب إثيوبيا زلو أماراتات إنفستمنت عودي فاينانسن مبرتات إنفستمنتن بزملكات غلصا غيروم توم سبهافتي نستغبرلهم غلصا بمنعاد أب إثيوبيا باستفلالي أمارات إنفستمنت مسراح كم زدالي مغلاصوم كابتن باسي استرغب حبريتا يردم مكسيكو مس إثيوبيا بسججر حرشة تكنولوجي بتحبار كم تسرح جليزام
ሚኒስትር ሕርሻ ዶክተር ግርማ መንቴ ምስ አምባሳደር ሜክሲኮ ኣብ ኢትዮጵያ አሌሃንድሮ ኤስቲቪል ተዛትየሞሎም እቶም ሚኒስትር ኣብቲ እዋን ኢትዮጵያ ቅድሚ 5 ዓመታት ኣብ ዝናብ ዝተደረኸ ልምዓት ስርናይ ኣብዚ ሕዚ እዋን ብመስኖ ብስፍሓት እናፍረየት ምዃና ገሊፆም። ከምኡውን ሜክሲኮ ኣብ ምሸላ ባሕርን ስርናይን ምምሕያሽ ማእከል እትገብሮ ደገፍ ኣጠናኺራ ንኽትቅፅል ሓቲቶም እዮም። አምባሳደር አሌሃንድሮ ስቲቪል ብግድኦም ኢትዮጵያ ዓውዲ ሕርሻን ምዕባይን ብምግቢ ዓርሳን ምኽኣልን እናካየደቶ ዘላ ፃዕሪ ንኢዶም ይብል ካብቲ ሚኒስትር ዝተረኸበ ሓበሬታ። ሜክሲኮ ሕርሻ ንምዝማን ኣብ ስግግር ቴክኖሎጂ ዘለዋ ልምዲ ንኢትዮጵያ ንምክፋል ድልውት ምዃና እውን ገሊፆም። ኢትዮጵያ ዘመዝገበቱ ዕብየት ቁጠባ ንካልኦት ሃገራት መርኣያ ምዃን ከም እትኽእል ፓኪስታን ገሊፃ። አምባሳደር ኢትዮጵያ በፓኪስታን ዶክተር ጀማል በከር ምስ ፍሉይ አማኻሪ ርክብ ወፃኢ ቀዳማይ ሚኒስትር ፓኪስታን ሰይድ ታሪቅ ፋጢሚ ተዛትየሞለው። ኣብ ዘቶኦም ኣብተን ሃገራት ሰላም ምዕባለን ዘላቕ ልምዓትን ሓበራዊ ሽቶታት ንምዕዋት በዓል ብዙሕ ወገን ምትሕባር ሓዊሱ ኣብ ሓበራዊ ጉዳያት ተዛትዮም። አምባሳደር ጀማል ፓኪስታን ኣብ 2025 ኣቋፃ ኣውሮፓ ብቤት ምክሪ ፀጥታ ሕቡራት መንግስታት ተለዋጢት ኣባል ኮይና ምምራፃ ንህዝብን መንግስትን ፓኪስታን መልእኽቲ እንኳዕ ደስ በለኩም ኣመሓላሊፎም እዮም። ሰይድ ታሪቅ ፋጢሚ ብግዶም መንግስቲ ኢትዮጵያ ብዞባውን ዓለም ለኻውን ከምኡውን ንምርግጋፅ ሰላምን ድሕነትን ዘካይዶ ዘሎ መሪሕነት ምንኣዶም ካብቲ ኤምባሲ ዝተረኸበ ሓበሬታ የረድም። ተገልገልቲ ኣብ ገዝኦም ኮይኖም ግልጋሎት ዝረኽብሉ ኣሰራርሓ ንምዝርጋሕ ይሰርሕ ኣለኹ ክብል ግልጋሎት ኢሚግሬሽንን ዜግነትን ኣፍሊጡሎም። እቲ ዘመን ዝበፅሖ ቴክኖሎጂ ብምጥቃም ኣብ ሓደ መዓልቲ ልዕሊ 14,000 ፓስፖርት ክሕትም ምኽኣሉ ዋና ዳይሬክተር እቲ ግልጋሎት ሰላማዊት ዳዊት ተዛሪበን። ኣብ አዲስ አበባ 4 ኣብ ክልል ድማ 10 ዝኾኑ ተወሰኽቲ ጨንፈራት ብምኽፋት ተበፃሕነቱ ንምስፋሕ ትኹረት ሂቡ ይሰርሕ ከም ዘሎ እተን ዋና ዳይሬክተር ምስ ኢቲቪ ኣብ ዝነበረን ጻንሒት ገሊፀን እየን። ኣብ ዝቕፅሉ 10 መዓልትታት ዝናብ ዝህቡ ምስልታት ሜትሮሎጂ ኣብ መብዛሕትኦም ዝናብ ሓጋይ ተጠቀምቲ ዝኾኑ ከባብታት ተጠናኺሮም ከም ዝቕፅሉ ኢንስቲትዩት ሜትሮሎጂ ኢትዮጵያ ኣፍሊጡሎም። ምስ ብዝተተሓዘ ኣብ ደቡብ ምዕራብ ደቡብ ማእከላይ ምብራቕን ከምኡውን ከባብታት ሓጓፍ ሽንጥሮን ዝተመሓየሸ ጥንካረ ከም ዝህልዎ ተገሊጹሎም። ስለዝኾነ ኣብ ሓጋይ ዘብቁሉ ከባብታት ብዙሓት ቦታታት ዝሽፍን ካብ ቀሊል ክሳብ ማእከላይ መጠን ዘለዎ ዝናብ ከም ዝረኽቡ እዩ ተገሊጹ ዘሎም። ብተወሳኺ ኣብ ከባብታት ደቡብ ምዕራብ ደቡብን ሰሜን ምዕራብን ከቢድ መጠን ዘለዎ ዝናብ ከም ዝረኽቡ ተገሊጹ። ማዕድ ዜና ይቕፅል ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም እዮም። ቤት ምክሪ ሃገራዊ ድሕንነት 1 ሚያዝያ 2017 ዓ.ም ብዝገበሮ ኣኼባ ሃገራዊ ዞባውን ዓለም ለኻውን ኩነታት ገምጊሙሎ በሪሁ ብርሃነ ሙሉእ ትሕዝቱ ከም ስዕብ ካቕርበልናዮ ተኸታቲልና ንመለስ። ሃገራዊ ቤት ምክሪ ድሕንነት 1 ሚያዝያ 2017 ዓ.ም ኣብ ዝገበሮ ኣኼባ ሃገራዊ ዞባውን ዓለም ለኻውን ኩነታት ገምጊሙ ኢትዮጵያ ንዘበናት ፖለቲካዊ ቁጠባዊ ማሕበራውን ዲፕሎማስያውን ማህሰይቲ ገጢመዋን እዞም ሃሰያታት እዚኦም ብምጽጋን ናብ ምዕባለ ትገብሮ ጉዕዞ እናሳለጠት ትርከብ። ክሳብ ሕዚ ዝጀመረቶም ሪፎርምታት እናሰመሩ ዝወጠነቶም ኢኒሽቲቫት ፍረ እናፍረዩ ኣብ ዓለም ለኸ መድረኻት ዘለዋ ተደማጽነት እናወሰኸ ሃገራዊ ረብሓታት ንምኽባር ትገብሮ ጻዕሪ ውፅኢት እናመዝገበ ምዃኑ ነዚ ምስክር እዩ።
ምስ ዓለም ለኸ ትካላት ፋይናንስን መሓዙትን ብዝተገበሩ ልዝባት ዝተረኸቡ ሓገዛት ፋይናንስ ኢኮኖሚያውን ማሕበራውን መማሓየሽታት ኣብ ምዕዋት ዘለዎም ኣበርክቶ ልዑል እዩ። ኣብ መዳይ ልምዓትን ፖለቲካን እናመፁ ዝርከቡ እወንታዊ ለውጥታት ሃገራዊ ሰላም ንኽጸንዕ ኣስተዋጽኦ የበርክቱ። ሃገራዊ ኩነታት ሰላም ካብ እዋን ናብ እዋን እናተመሓየሸ መጽኡ ኣሎ። እዚ ድማ ገምጋም እቲ ቤት ምኽሪ ኣመልኪት እዩ። ካብ ቁጠባውን ፖለቲካውን ለውጢ ብተወሳኺ ኩነታት ሰላም ንኽመሓየሽ ዝገበሩ መበገስታት እውን ኣለዉ። ህዝቢ ሕማቕ ምስሊ ጎንፅን ኩናትን ብምርኣይ ምስ ጸሞቕቲ ጎንፂ ንዘይምትሕባር ዘርአዮ ቆራጽነት እቲ ፈላማ እዩ። መንግስቲ ንሰላማዊ መፍትሒ ዘለዎ ጽኑዕ ቅዋምን ዝገበሮ ምንቅስቓስን እውን ቀጺሉ ዝጽራሕ እዩ። ዋላ እኳ ብእኩይ ዕላማ ገለገለ ወገናት ዝተበገሰ ህዝቢ ትግራይ ክንድቲ ዝደልዮ ሰላም ተዘይረኸበ ኣብ ትግራይ ዝነበረ ኩናት ብሰላም ንኽፍታሕ መንግስቲ ብዝገበሮ ዘይተሓለለ ጻዕሪ ህዝቢ እፎይታ ክረክብ ኣኽኢልዎ እዩ። እቲ ስምምዕ ሰላም መንግስታዊ ኣገልግሎት ክጅመር፣ ማሕበራውን ቁጠባውን ስራሕቲ ክውገኑ፣ መሰረተ ልምዓት ንኽጽገን ገይሩ እዩ። ኣብ ክልላት ኣምሓራን ኦሮምያን እውን መንግስቲ ሕጊ ብምኽባርን መገድታት ሰላም ኣብ ምትብባዕን ብዘካየዱ ተግባር ብዙሓት ውፅኢታት ተመዝጊቦም እዮም። ዕጡቓት መገዲ ሰላም ብምምራጽ ብሰላም ኣትዮም እዮም። ህዝቢ በዓል ቤት ሰላም ብምዃን ከባቢኡ ምኽባር ጀሚሩ እዩ። ክልላዊ ውዳበታት ጸጥታ ተጠናኺሮም እዮም። ቁጠባዊ ምንቅስቓሳት ብዝተሃቀነሎም መንገዲ ምክያድ ጀሚሮም እዮም። ዝውውር ሸቐጣትን ሰባትን ኣብ ዝሓሸ ደረጃ በፂሑ ኣሎ። ኣብ ካልኦት ከባብታት ሃገርና እውን ኩነታት ሰላምን ጸጥታን ብዝበለጸ እናጸንዐ ከም ዝርከብ እቲ ቤት ምኽሪ ድሕንነት ብዕምቆት ገምጊሙ። እዚ ከምዚ ኢሉ እናሃለወ ዞባ ቀርኒ ኣፍሪካ ካብ ዘለዎ ወድዓዊ ኩነታት ዓለም እናካየደቶ ምስ ትርከብ መገዲ ፖለቲካን ኢኮኖምን ከምኡ እውን ሃገርና ብመንጽር ክትበጽሖ እትደልዮ ብርኪ ዕብየት ትኹረት ዝጠልቡ ጉዳያት ከም ዘለዉ እቲ ቤት ምኽሪ ተመልኪቱ። እቲ ቤት ምኽሪ ካብዞም ሃገራዊ ኩነታት ጸጥታ ብተወሳኺ ዓለም ለኻውን ዞባውን ኩነታት እውን ብዕምቆት ርእዩ እዩ። ኩነታት ኢኮኖሚ ዓለም እናጋጠሙ ዝርከቡ ወጥርታት ራዕዳዊ ምንቅስቓሳትን ኣብ ዓለም ለኻዊ መስመራት ንግዲ እናጋጠሙ ዝርከቡ ዘይምርጋእትን እናፈረሳን እናተዳኸማን ዝርከባ ሃገራትን እናበዝሑ ዝርከቡ መጥቃዕትታት ሳይበር እናተገማምዑ ዝርከቡ ነባር ዓለም ለኻዊ ምትሕባራት እናተፈጠሩ ዝርከቡ ሓደሽቲ ዓለም ለኻዊ ጥምረታትን ኣብ ልዕሊ ሃገርና ከሕድርዎ ዝኽእሉ ጽዕንቶ ብዝርዝር ምይይጥ ተገይርዎ እዩ። ዝተቐመጡ ኣንፈታት ሰላም፣ ጸጥታን ድሕንነትን ምስ ፖለቲካዊ ኢኮኖሚያውን ማሕበራውን ኩነታት ዝተኣሳሰሩ እዮም። ፖለቲካዊ ብስለት፣ ኢኮኖሚያዊ ዕብየትን ማሕበራዊ ምርጋእን ኩነታት ሰላም፣ ጸጥታን ድሕንነትን ሓንቲ ሃገር ዘመሓይሹ እዮም። ብመንጽር እዚ ኣብ ሃገርና ዝተጀመሩ ሪፎርምታት ናብ ምጽናዕ ምዕራፍ ምብጻሕ ይግባእ። ምፍራይነት ምትብባዕ፣ ሪፎርም ሲቪል ሰርቪስ ብዝተተሓዘሉ ግዘን ብርክን ምትግባር፣ ንመናእሰይ ዕድል ስራሕ ምፍጣርን ምውፋርን፣ ዝውውር ሰባትን ሸቐጣትን ብዝበለጸ ምቅልጣፍን ሰላማዊ ምግባርን፣ ኮንትሮባንድን ዘይሕጋዊ ንግድን ምቁፅጻር፣ ድሕንነት መሰረተ ልምዓት ብህዝብን ኣካላት ጸጥታን ምርግጋጽ ዝተጀመሩ ኢኒሽቲቫት ብሜላ ፈጠራን ቅልጣፈን ብዝበለጸ ውፅኢታዊ ምግባርን፣ ስራሕቲ ጽድያን ክረምትን ብግቡእ ትልምን ኣመራርሓን ንውፅኢት ምብቃዕ፣ ኣገልግሎታት ትምህርትን ጥዕናን ኣብ ዝኾነ ከባቢ ብፍጹም ከይቋረጹን ዝተቋረጹ እውን ንክቕጽሉ ምግባርን ኣድላይ እዩ። ነዚ ድማ ዝምልከቶም ኣካላት ተናቢቦም ተወዲቦምን ብሓባር ተሊሞምን ዝድለ ውፅኢት ንኸምጽኡ ኣንፈት ተቐሚጡ ኣሎ። ኣብ ዝተፈላለዩ ከባብታት ሃገርና ዘለዉ ጸገማት ብሰላማዊ መንገዲ ብፖለቲካዊ ዘተ ንምፍታሕ ዝተጀመረ ምንቅስቓስ ፍረ እናረኣየ ይርከብ። እዚ ስራሕ ብዝበለጸ ውፅኢታዊ ንክኸውን ባህላዊ መንገድታት ሓዊሱ ኩሎም ዓይነታት ሰላማዊ መንገድታት ምጥቃም ይግባእ። መንገዲ ሰላም መሪጾም ንዝመጹ ኣካላት ግቡእ ክንክን ምግባርን ሰልጢኖም ናብ ህዝቢ ክጽንበሩ መስራሕን የድሊ። ብኻልእ መዳይ ድማ ኣማራጽ ሰላም ብምዕጻው ድሌቶም ብሓይሊ ንምፍጻም ኣብ ልዕሊ ዝንቀሳቐሱ ዝተጀመረ ተግባር ምኽባር ሕጊ ኣጠናኺርካ ክቕጽል ምግባር የድሊ። ካብ ጸላእቲ ኢትዮጵያ ልኡኽቱ እናተቐበሉ ኣብ ውሽጢ ሃገር ጸገም ንምፍጣር ዝጽዕሩ ባንዳ ሓይልታት ካብ መዓልቲ ናብ መዓልቲ ዓቕሞም እናደኸመ ተቐባልነቶም እውን እናቐሃመ መጽኡ ኣሎ። ፍልፍል ገንዘብን ሓይሊ ሰቦምን እናነጸፈ ይርከብ። ይኹን እምበር ፈጺሞም ክሳብ ዝጠፍኡ ሕጊ ምኽባር፣ ኣማራጺ ሰላም ጸንቂቕካ ምጥቃምን ህዝቢ ናይ ምንቃሕ ስራሕትን ወሰንቲ እዮም። እዚ ቅድሚ ሕዚ ካብ ዝነበረ ብዝበለጸ ንምትግባር ዝኽእል ሜላን ኣንፈትን በዚ ቤት ምኽሪ ድሕንነት ተቐሚጡ ኣሎ። ዓለም ለኻዊ ተሰማዕነት ኢትዮጵያ ዘደንፍዑ ውፅኢታት ዲፕሎማሲ እናወሰኹ መጺኦም ኣለዉ።
እዚ ብዝበለጸ ብምስፋሕን ብምጥንኻርን ሃገራዊ ረብሓ ኢትዮጵያ ብብርኪ ዓለም ክኽበር ምግባር ኣድላይ እዩ። ብፍላይ ድማ በሪ ባሕሪ ናይ ምርካብ መሰል ኢትዮጵያ ንክኽበር ዲፕሎማስያዊ፣ ሕጋዊ፣ ሰላማውን መንገድታት መሰረት ብምግባር ዝተጀመረ ስራሕ ብዝተጀመረ ናህሪ ንክቕጽል ዘኽእል ኣንፈት ተቐሚጡሉ። ኢትዮጵያ ኣብ እዋናዊ ፖለቲካውን ኢኮኖሚያውን ኩነታት ዓለም ናይ ፖሊሲ ናጽነታ ሓልያ ረብሓታታ ኣኽቢራ ግቡእ ግድኣ ንኽትጻወት ዝተወሃበ ጥበብ ዝተመልኦ ኣመራርሓ ዝነኣድ እዩ። እዚ ጥበባዊ ኣመራርሓ ሕዚ እውን ተጠናኺሩ ኢትዮጵያ ዓለም ለኻዊ ፈተናታት ኩሉ ተሳጊራ ግቡእ ሉላዊ ደረጃ ንኽትሕዝ ዝገብር እዩ ዝብል ጽኑዕ እምነት ኣለና። ህዝብና እውን ሰላሙ ብምሕላውን ብምኽባርን ዝጀመሮ ዘኹርዕ ተግባር ንኸጠናኽር በዘጋጣሚ ሓደራ ንብል። ናብ ሰላማዊ መንገዲ ዝመጹ ዕጡቓት ካብ መዓልቲ ናብ መዓልቲ ቁጽሮም እናወሰኸ ይርከብ። እዞም ዕጡቓት ተቐቢልካ ናብ ሰላማዊ ህይወት ንምምላስ ተሳትፎ ሕብረተሰብ መተካእታ ዘይብሉ እዩ። ብምዃኑ ድማ ነዚ ስራሕ ዝተጣየሹ ኣካላት ምስ ማሕበረሰብ ብዝበለጸ ብምውዳድ ንኽሰርሑ ኣንፈት ተቐሚጡ ኣሎ። ትካላት ድሕነትን ጸጥታን ሰላምን ድሕነትን ሃገር ንምሕላው እናኸፈልዎ ዝርከቡ መስዋዕትነት እቲ ቤት ምኽሪ ንኢዱ ኩለ መደያዊ ምዕባለ ሃገርና ክሳብ ዝረጋገጽ ዝጀመርኩምዎ ተግባር ሓርበኝነት ንኽተጠናኽሩ ደጊምና ሓደራ ንብል። ዓለም ለኸ ማሕበረሰብ ሰላምን ልምዓትን ኢትዮጵያ ብምድጋፍን እናመዝገበቶ ንእትርከብ ለውጢ ኣፍልጦ ብምሃብ ንዝገበሮ ኣስተዋጽኦ እቲ ቤት ምኽሪ የመስግን። ምዕባለ ሃገርና ዘይተርፍ እዩ። ካብ ጅማርኡ ዝተረኸቡ ውፅኢታት እውን ነዝምስክሩ እዮም። ሪፎርምታትን ኢኒሽቲቫትን ፍረ እናፍረዩ እዮም። ፈተናታት እናሓለፉ፣ ቁጻራት እናተፈትሑ፣ ጸገማት እናተቐረፉ ይኸዱ ኣለዉ። ዞባዊ ኣህጉራውን ዓለም ለኻውን ግደ ኢትዮጵያ ብዝበለጸ እናተጠናኸረ መጺኡ ኣሎ። ስራሕቲ ሰላም፣ ጸጥታን ድሕነትን ብዝበለጸ ኣጠናኺርና ተዋዲድናን ተናቢብናን ብምውጋን ዕግበት ህዝብና ንምርጋጽ ዘለና ድልውነት በዘጋጣሚ ነረጋግጽ። ሃገራዊ ቤት ምኽሪ ድሕንነት 1 ሚያዝያ 2017 ዓመተ ምህረት ኣዲስ አበባ። መርሃ ግብሪ ቅድመ ምድላው ምርኽኻብ ሆስፒታል ወሎ ተርሸሪ ከም ዝተዛዘመ ተገሊጹ። ቤት ጽሕፈት ምትሕብባር ህንጸት እቲ ሆስፒታል ስርሑ ጠጠው ኣቢሉ ምጽራይ ሃፍቲ ብምስላጥ ተሓታትነት ክህሉ ክስራሕ ኢሉሎ ንጸብጻብ መሐመድ አልቃድር መርሃ ሰላም መረሳ ከም ዝዕብ ቀርቦ እዩ። 16 ሕዳር 2004 ዓመተ ምህረት ህንጸት ሆስፒታል ወሎ ተርሸሪ ንምጅማር እምነሰረት ነቢሩ ብቁጥር ብዙሓት ስእነት ጥዕና ዘጸግሞም ዜጋታት ዶብ ሰጊሮም ካብ ምኻድ ይወሓስ ንነበርቲ እቲ ከባቢ እውን ዝሓሸ ግልጋሎት ጥዕና ክረኽቡ ይኽእል ተባሂሉ እንተተገለጸ እውን ዝተገልጸ ከይተተግበረ ክሳዕ ሕዚ ኣዶታት ግልጋሎት ከይረኸባ ብጸገም ይነብዓየን ዘለዋ ማጠን ሕክምና ብለው ወዲት ሊፈርጊት ሕክምና ማህፀን ኢሎም ሪፈር ናብ ደሴ ጽሕፎምለይ ደሴ ናብ ዝልኢኹኒ ብቆጸሮን ብገለ እንዳበልኹ ይንገላትዕ ዘለኹ ኣብ ከባቢኤ ግልጋሎት ምርካብ ተዘኽእል ናብዚ ታይ ክገብር ይመጽእ ከግዲ እየዱ የሚታከሙት ወደ መንግስት ወደ ውጭ የሚላኩትን ናብ ውልቀ ትካላት እንዳኸዱ ሕክምና ዝከታተሉ ናብ ሃገራት ወጻኢ ብምኻድ ዝሕከሙ ክንኪ እዩ ዝብል ባህጊ ስለ ዝነበረኒ ንህንጸት ዝውዕል ትኬት ቆሪጸ ህንጸት ተሳሊጡ ንግልጋሎት ይበቅዕ እዩ ዝተባሃለ ሆስፒታል ዝተሃቀነሉ ዕላማ ብዘይ ምዕዋቱ ኣብ ህዝቢ ይኹን አባይ ቅሬታ ኣሎ። የወጣው ገንዘብ ላይ እንደሆነ ዝወፀ ገንዘብ ኣብ ምንታይ ፈሰስ ከም ዝተገበረ ጥንኩር ኮሚቴ ተጣይሹ ክንጸርን ተዋጽኡ ዝነበረ ገንዘብ ናብ ማዕሉ ክውዕል ይግባእ። ህዝቡ ያዋጣው ገንዘብ ህዝቢ ዘዋጽኦ ገንዘብ ንዝብገሉ ዕላማ ብዘይ ምውዓሉ ማሕበረሰብ ኣብ ጸገምን ሓዘንን ተሓከምቲ እውን ንዝዓበየ ጸገም ተሳጥሕሉ ኩነታት እዩ ዘሎ። እዚ ጸገም ክፍጠር መበገሲ ዝኾነ ነገር ብግቡእ ተጻሪዩ ተገሊጹ እቲ ጸገም ምፍታሕ ኣገዳሲ እዩ ኢለ ይሓስብ። ኮርፖሬሽን ብሮድካስቲንግ ኢትዮጵያ ቅድሚ 3 ዋርሕ ኣብ ምስንዳእ ዜና አዲስ ቀን ዛዕባ ሃገር ዝብል መጸውዒ ሂቡ ብዕሙቕ ዳህሲስዎ ነይሩ። ኦዲት ካልተደረገ ገንዘብ ፕሮጀክቱን አንቀበልም ብላችኋል። ኦዲት ተዘይተገይሩ ነቲ ፕሮጀክት ኣይንርከበን ኢልኩም መጽናሕኩም ይዝከር ኮይኑ ግና እቲ ህንጸት ሆስፒታል ክሳለጠሉ እዩ ኣብ ዝተባለ ባይታ ካልኦት ህንጸታት ተሳሊጦም እዮም። እዚ ብዓቕን ክንደየናይ ተሓታትነት ኣለዎ። ምንም ይሄ ከእውነት የራቀ ነው። ምክንያቱም እንዳልኳቸው እዚ ካብ ሓቂ
ሓቂ ዝረሓቐዩ እቲ ፕሮጀክት 5 ዞባታት ስለ ዘለዎ ናይቲ ፕሮጀክት ሙሉእ ምስሊ ካብ ዘይምፍላጥ ዝብገስ ስሑት ምርዳእ እዩ ህንፀት እቲ ሆስፒታል ዝዓለበሉ ባዕሉ ዝኻለ 3.2 ሄክታር ኣለዎ እዚ ከም ዘሎ ውፍይ ኮይኑ ኣብ ንርከበሉ እቲ ህንፀት ኣብ ከይዲ ዝርከብ ዞባ ትምህርቲ ናይ ተማሃሮ መዕረፊ ድሕረ ምረቃን ቅድመ ምረቃን ተማሃሮ ኣለዉ 10 ብሎካት ኣለዉ እቶም 6 ተዛዚሞም ተማሃሮ ይመሃሩሉን ይዕርፉሉን ኣሎ ኣብ ዝሓለፉ 3 ዋርሕ ብመሰረት ዝተዋሃበ ኣንፈት ሕቶ ህዝብን ህንፀት እቲ ሆስፒታል ይምሕድር ዘሎ ዩኒቨርሲቲ ወሎ ንምምላስ ዘተታት ከም ዝተዛዘሙ ኣብ ናይ ሎማዓንቲ ምስንዳ ኢቲቪ አዲስ ቀን ተገሊጹ እዩ ምርኻብ ንምግባር እውን ምድለዋት ተወጊኖም ከም ዝተዛዘሙ ተሓቢሩ እዩ ስሩዕ ኮሚቴ ምምሕዳር ወፃእን ቁጽጽርን መንግስቲ እቲ ምርኻብ ክሳዕ ዝሳለጥ ዝገብሮ ክትትል ክቕጽል እየ ኢሉ ሁላይ ርክክቡን አከናውኖ ያለው ሀብትም ኣብ ሕዚ ነቲ ምርኻብ አሳሊጡ ዘሎ ሃፍቲ ንስተሃቀነሉ ሽቶ ክወቅዕ ወይ ከዓ ካልእ ንህዝቢ ዝረብሕ ገለ ሰለጠን ክዕመም ዘለና ዓቕሚ ኣተኣኻኺብና መርሃ ግብሪ ትግበራ ቀሪጽና ኣብቲ ትካል ፈሰስ ዝገበርክዎ ዘይተኸፈለንሎ ዝብል ኣካል ዕላዊ ብዝኾነ ኣግባብ ከቕርብ ብጋዜጣ ተጸሪሑ ኣድላይ ምጽራይ ተሳሊጡ ኣብ ንርከበሉ ብርኪ በፂሕና ኢና በዚ ድማ ዛዕባ ተሓታታይነት መሳ ንመሳ ዝቕጽል ዝኾን ድሕሪ ምርኻብ እውን እንተኾነ ተሓታታይነት እንተልዩ ብመሰረት ዝርከብ ርትዒ ኣብ ቀጻልውን ብዝህሉ ርካቦት ተግባር ተሓታታይነት እናተተግበረ ዝቕጽል ዝኾን ተግባራት ሰጥተናል ለወሎ ዩኒቨርሲቲ ለባለስልጣኑም ሰጥተናል ንወሎ ዩኒቨርሲቲ ኾን ነትበዓል መዚ ዕማማት ኣናጺርና ለና ቤት ጽሕፈት መተሓባበሪ ድሕሪ ሕዚ ለኡኽቶ ዕማማት ከየሳለጢና ሓቢርና ብመሰረት እዚ ትዕማም ተኸታቲሉ ኣፈጺሙ ክሳዕ ግንቦት 15 ትበዓል መዚ ከረጋግጾም ዝግብኡ ኣረጋጊጹ ናይ መዛዘሚ ምዕራፍ ምርኻብ ክነሳልጢና خيدي قدم مرخاب كم زلو حزون هتو هزبي ملسك ركب تحتات نتكلي كم زنطف تغليصو يو حد ما زين عرقا يقصل عبد حنة مسمر باور إتيو جبتي بمتعب مس محبر سبتي كابي لزبت ساليتوم منستر مقعزين لوجيستيكس دكتور عالمو سمي عب كل العفار عواش سبات بمركاب عبد حنة مسمر باور إتيو جبتي بمتعب مس محبر سبتي كابي تزاتيوم عبزتهم دما بفلاي كاب قربا وان ندحار بمسمر إلكتريك باور قداتن سرق المبصح صعبو تي تصقم المفتاح عب زخلو قدات تزاتيوم حزد ما ناب زينا وصاق سقر تملكتي بريزيدنت دونالد ترامب عب لعلي تشاينا تعريف حدميتن 25 ميتاوي بمنبار عب لعلي كالوت هاجرات تنبيرو زنبر تعريف ن9 معلتات كزنق عزيز ملوم كابزي بتوساخي ابتي زتحبر جزء افويتا 3 وارح كابتا هاجر اب لعلي زاتو مهرتتا زاتو متن تعريف ناب 10 ميتاوي كنك عزيزهم يوم CNN كم زوبزبو بريزيدنت دونالد ترامب زخفتو كينات نقدي قطب عالم نتحمس بزللو ابز حزوان امونغ واشنطنن بيجينغ استفتره هلق تغاديدو مقصالو تحابير لهم كالاي زور كلتياو زت امريكان روسيا ناب ترك اسطنبول مكياد جميروم بامباسادر روسيا بامريكا الكساندر داركيفن مكتل حجاز منستر قدات وصا اب امريكا سوناتا كولترن استمرح جللو كلتين هاجرات ركبن متنخار ابزقلو قدات مزتايم تحبير لهم اب اسطنبول زركب قنصلا روسيا نتخايد زركب زتم بقندو دما اب زبن سلطان نبر بريزيدنت ممحدار امريكا جو بايدن ز حرف فركب كلتين هاجرات ممحاش زعلم مخانو يتغلي زلوم لوق امريكان روسيان فلما يزور زته بموداتا ورح لكاتيت اب اسطنبول اوشت امباس امريكا مكيادو TRT وورلد صبصيبوم تملكتي مع زينا قدمي مزامنا قند زيناتات زعلت كزخاخركم كوميشن هاجراو زت ኢትዮጵያ በክልል አምሓራ ስራሕቲ መድረኽ ምትኻብ አጀንዳ የሳልጠሎም
ቤት ምክሪ ሃገራዊ ድሕንነት ሓደ ሚያዝያ 2017 ዓ.ም ብዝገበሮ ኣኼባ ሃገራዊ ዘባውን ዓለም ለኻውን ኩነታት ገምጊሙ ካብ ዜና ወፃኢ ፕሬዚዳንት ዶናልድ ትራምፕ ኣብ ልዕሊ ቻይና ታሪፍ 125 ሚእታዊ ብምንባር ኣብ ልዕሊ ካልኦት ሃገራት ተነቢሩ ዝነበረ ታሪፍ ክዝንጋዕ ዓዚዞም እምበር ከስ ተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዝና ነመስግን ሰላም